ዜናዊ መሰናድኦና ዝፍነወሉ ሰዓት ኣኺሉ ኣሎ። ከመይ ተምስዩ ዝኸበርኩም ተዓዘብትና? ንሎሚ 15 መስከረም ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። መሰናድኦና ክሳብ ዝዛዘም ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ኣብ መወሸቢ ማእከላት ዞባ ደቡብ ብዝተገብረ መርመራታት ሰለስተ ዜጋታት ኮሮና ቫይረስ ተረኺብዎም። ነበርቲ ንኡስ ዞባ ናቕፋ ኣድማዒ ወፈራታት ልምዓት የሰላስሉ ኣለዉ። ኣብ ዞባ ዓንሰባ ንደቂ ስዉኣት ተማሃሮ ገንዘባዊ ደገፍ ተገይሩ። ኣሜሪካ ስትራቴጂካዊ ጌጋ ካብ ብምፍጻም ክትቁጠብ ኢራን ኣጠንቂቓ። ሩስያ ንቤላሩስ ቁጠባዊ ደገፍ ክትገብረላ ምዃና ፕረዚደንት ቪላድሚር ፑቲን ገሊጹ። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ንምጽዳቕ ኣውጺእዎ ዘሎ መደብ ክስርዞ ጻውዒት ቀሪቡ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከላት ሰንዓፈን ዑበልን ዞባ ደቡብ ሎሚ 15 መስከረም ብዝተገብረ ናይ ላቦራቶሪ ምርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ክልተ ኣብ መወሸቢ ማእከል ዑበል፣ ሓንቲ ድማ ኣብ መወሸቢ ማእከል ሰንዓፈ ተዓቒቦም ዝጸንሑ እዮም። ሰለስቲኦም ከኣ ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዋ ኣብ ዞባ ደቡብ ኣብ ዝርከብ ሆስፒታል ተዓቒባ ሕክምናዊ ክንክን ክግበረላ ዝጸንሐት ሓንቲ ዜጋ ሓውያ ናብ ቤታ ተፋንያ ኣላ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 364 በጺሑ ኣሎ። 305 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 59 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 15 መስከረም 2020። ነበርቲ ንኡስ ዞባ ናቕፋ ኣብ ከባቢኦም ዝረአ ሕጽረት ጽሩይ ዝስተ ማይ፣ ፍግረ መሬትን ምብልሻው መስመራት መጓዓዝያን ንምቅላል ኣድማዒ ወፈራታት ልምዓት የሰላስሉ ኣለዉ። ወኪል ኤሪና መሓሪ በላይ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ማሬት፣ ኣበሎ፣ ባቕላ፣ እንድላድን ላባን ብሰንኪ ምብልሻው ንኣገልግሎት መጓዓዝያ ከጸግም ዝጸንሐ ካብ ከተማ ናቕፋ ነናብ ዓድታቶም ዘእቱ ናይ ሓመድ ጽርግያታት ይጽግኑ ኣለዉ። ብሰንኪ ምብልሻው እቲ መስመራት እተን ዓድታት ኣብ ንሓድሕደን ዝነበረ ርክባት ኣብ ወቕቲ ክራማት ይቋረጽ ምንባሩ ዝሓበረ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ካብ መፋርቕ ወርሒ ሰነ ብእተሰላሰለ ዕማም ዛጊት ብጠቕላላ 170 ኪሎ ሜተር ከም እተጸገነ ገሊጹ። እቲ ቀንዲ መስመራት መጓዓዝያ ዝኾነ ናይ ሓመድ ጽርግያታት፣ ብፍላይ ኣብ ምምልላስ ሕሙማትን ነብሰ ጾራትን ልዑል ኣገልግሎት ከም ዘለዎ ዝጠቐሰ ኣቶ ያዕቆብ፣ ንነዊሕ ዓመታት ተበላሽዩ ኣገልግሎት ኣቋሪጹ ዝነበረ 75 ኪሎ ሜተር መስመር ኣዶብሓ ናቕፋ እውን ከም እተጸገነ ኣብሪሁ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ መወዳእታ፣ ብኮማዊ ተበግሶታት ዝተሰርሓ ራህያታት እኹል ማይ ብምውህላለን ኣብቲ ከባቢ ዝነበረ ጸገም ማይን ሰብን ጥሪትን ከም እተፈትሐ ብምጥቃስ፣ ህዝቢ ንዝወሰዶ ተበግሶ ኣመስጊኑ። ብዘይካዚ፣ ኣብ ምምሕዳር ከባቢ ኣግራዕ ኣገልግሎት ኣቋሪጹ ዝጸንሐ ን350 ሄክታር ዘስቲ ዓግም ተጸጊኑ ኣገልግሎት ክጅምር እንከሎ፣ 72 መከፋፈሊ ውሕጅ እውን ከም እተጸገነ፣ ኣብ ምምሕዳራት ከባቢ እንድላል፣ ናቕፋ፣ ማሬት፣ ሞዖን ላባን ድማ 16,600 ሄክታር ካብ ፍግረ መሬት ከም እተፈወሰ ወኪል ኤሪና ሓቢሩ። ኣብ ዞባ ዓንሰባ ናይ 12 ክፍሊ ትምህርቶም ንምቕጻልን ኣብ መበል 34 ዙርያ ሃገራዊ ኣገልግሎት ሃገራዊ ግቡኦም ንምፍጻምን ንሳዋ ንዝወርዱ 38 ደቂ ስዉኣት ገንዘባዊ ደገፍ ተገይሩ። እቲ ኣብ ዝተፈላለያ ትካላት መንግስቲ ዝነጥፉ ሰራሕተኛታት ዘዋጽእዎ ልዕሊ 82,000 ናቕፋ ብ14 መስከረም ኣብ ከተማ ከረን ኣብ ዝተኻየደ ስነ ስርዓት እዩ ካብ ሸሞንተ ንኡስ ዞባታት ንዝተዋጽኡ ደቂ ስዉኣት ተዓዲሉ። ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ ኣብ ዘስምዖ ቃል፣ እዚ ገንዘባዊ ሓገዝ መቐጸልታ ናይቲ ኣቐዲሙ ክውሰድ ዝጸንሐ ናይ ምሕጋዝ ተበግሶታት ምዃኑ ጠቒሱ፣ ነቶም ናይ ኮሌጅ ትምህርቶም ክቕጽሉ ዝዳለዉ ዘለዉ ተማሃሮ እውን ተመሳሳሊ ስጉምትታት ክውሰድ ምዃኑ ገሊጹ። ቅድሚ ሰለስተ ኣዋርሕ ኣብ ዞባ ዓንሰባ ዝነጥፉ መንእሰያት ሰራሕተኛታት መንግስቲ፣ ሰብ ጸጋን ህዝብን ዘዋጽእዎ 390,000 ናቕፋ ንስድራ ስዉኣትን ደቂ ስዉኣትን ከም እተበርከተ ይዝከር። እዚ ከምዚ ኢሉ እንከሎ፣ ኣብ ዞባ ደቡብ ንኡስ ዞባ ዓዲ ዃላን ዞባ ማእከል ንኡስ ዞባ ጎዳይፍን ንጽጉማት ስድራ ቤታት ገንዘባዊ ሓገዛት ተገይሩ። በዚ መሰረት፣ ሰብ ጸጋ ተወለድቲ ዳምባ እንዳስላሰ፣ ምምሕዳር ከባቢ ዓደንፊ ንኡስ ዞባ ዓዲ ዃላ፣ ንጽጉማት ዘኽታማትን ኣረጋውያንን 77,582 ናቕፋ ሓገዝ ኣበርኪቶም። ብተመሳሳሊ፣ ሰብ ጸጋ ተወለድቲ ዓድታት ሰብዑን ዓዲ ብርኩትን ንጽጉማት ወገናት 125,090 ናቕፋ ሓገዝ ከም ዝገበሩ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ኣብ ካናዳን ኣሜሪካን ዝነብሩ መተዓብይቲ ባርጅማ ንኡስ ዞባ ጎዳይፍ ን77 ጽጉማት ስድራ ቤታት ዝለኣኽዎ ልዕሊ 137,000 ናቕፋ ንነበርቲ ምምሕዳር ከባቢ ኤክስፖ ተኸፋፊሎም። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ሒዘ ክምለስ እየ። ምሳና ጽንሑ። ኣሜሪካ ኣብ ልዕሊ ሃገሩ ስትራቴጂካዊ ክብል ዝገለጾ ጌጋ ካብ ምፍጻም ክትቁጠብ መንግስቲ ኢራን ሎሚ 15 መስከረም ኣብ ዘውጽኦ መግለጺ ኣጠንቂቑ። መንግስቲ ኢራን ነዚ መጠንቀቕታ እዚ ዘውጽአ፣ ኢራን ሕነ ቅትለት ላዕለዋይ ኣዛዚ ሓለዋ ሰውራ ኢራን ነበር ቃስም ሱሌማኒ ንምፍዳይ ዝዓለመ ዝኾነ ዓይነት መጥቃዕቲ ምስ እትፍጽም፣ ኣሜሪካ ዓጸፌታ ክትምልሰሉ ምዃና ፕረዚደንት ኣሜሪካ ዶናልድ ትራምፕ ትማሊ 14 መስከረም ድሕሪ ምጥንቃቕ እዩ። ፕረዚደንት ትራምፕ ነዚ መጠንቀቕታ እዚ ዝሃበ፣ ኢራን ንኣምባሳደር ኣሜሪካ ኣብ ደቡብ ኣፍሪቃ ንምቕንጻል ውጥን ከም ዘለዋ ማዕከናት ዜና ኣሜሪካ ድሕሪ ምግዋሐን እዩ። ኣፈኛ መንግስቲ ኢራን ኣብ ዝሃቦ መግለጺ፣ ኣሜሪካ ንዓቕሚ ኢራን ኣነኣኢሳ ትሪኦ ከም ዘላ ብምጥቃስ፣ ኣብ ልዕሊ ሃገሩ ካልኣይ ስትራቴጂካዊ ጌጋ ምስ እትፍጽም ዘየዳግም ክብል ዝገለጾ ስጉምቲ ክውሰደላ ምዃኑ ኣጠንቂቑ። እዚ ሓድሽ ምዕባለታት እዚ፣ ነቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ምትፍናን ናብ ዘይተደልየ ጎንጺ ከየምርሖ ዘስግእ ምዃኑ ተንተንቲ ህሉው ኩነታት ማእከላይ ምብራቕ ይእምቱ ኣለዉ። ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካን ዲፕሎማስያዊ ማእከላታን ተደጋጋሚ መጥቃዕቲ ሮኬት ክካየድ ምጽንሑ ዝሕብሩ ጸብጻባት፣ መንግስቲ ኣሜሪካ ብኢራን ብዝድገፉ ዕጡቓት ምልሻታት ይፍጸም ከም ዘሎ እዩ ዝኸስስ። ሩስያ ንቤላሩስ ቁጠባዊ ደገፍ ክትገብረላ ምዃና ፕረዚደንት ቪላድሚር ፑቲን ገሊጹ። ፕረዚደንት ፑቲን ነዚ ዝሓበረ ትማሊ 14 መስከረም ምስ ፕረዚደንት ቤላሩስ ኣሌክሳንደር ሉካሸንኮ ኣብ ከተማ ሶቺ ሩስያ ኣብ ዘካየዶ ቀጥታዊ ርክብ እዩ። ሩስያ ንቤላሩስ እትህቦ መጠን ልቓሕ ከተዛይዶ፣ ምስታ ሃገር ዘለዋ ንግዳዊ ዝምድና ድማ ከተደንፍዖ ምዃና እዩ ፕረዚደንት ፑቲን ኣብቲ ርክብ ሓቢሩ። ፕረዚደንት ቪላድሚር ፑቲን ሃገሩ ነቲ ኣብ ቤላሩስ ድሕሪ ዝተኻየደ ምርጫ ተፈጢሩ ዘሎ ህዝባዊ ተቓውሞታት ንምህዳእ ኣባላት ፖሊስ ክትልእኽ ከም እትኽእል ኣብ ዝሓለፈ ቀረባ ግዜ ምእማቱ ኣይርሳዕን። ቀንዲ መሻርኽቲ ቤላሩስ ዝኾነት ሩስያ፣ ሃገራት ምዕራብ ኣብ ጉዳይ ቤላሩስ ኢደን ከእትዋ ይህቅና ምህላወን ብምውቃስ፣ ዝኸፍአ ኣንፈት ከይሕዝ ከተጠንቅቕ ጸኒሓ እያ። ኣብ ቤላሩስ ብ9 ነሓሰ ድሕሪ ዝተኻየደን ፕረዚደንት ኣሌክሳንደር ሉካሸንኮ ብዓብላሊ ድምጺ ከም ዝተዓወተሉ ዝተሓበረን ምርጫ፣ ሓያል ህዝባዊ ተቓውሞ ከም ዝሰዓበ ጸብጻባት ይጠቕሱ። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ንምጽዳቕ ኣውጺእዎ ዘሎ መደብ ግቡእ ከም ዘይኮነ ሚኒስትሪ ጉዳያት ወጻኢ እታ ሃገር ገሊጹ። ቱርኪ ብጉዳይ ዕደና ባህርያዊ ጋዝ ምስ ግሪኽ ተፈጢሩ ንዘሎ ዘይምቅዳው ብዘተ ንምፍታሕ ቅርብቲ ከም ዘላ ዝሓበረት ሚኒስትሪ፣ ኣብ ልዕሊኣ ክጸድቕ ዝኽእል እገዳ ነቲ ጉዳይ መሊሱ ዝሓላልኽ ከም ዝኾነ ብ14 መስከረም ኣፍሊጡ። ኤውሮጳዊ ሕብረት እቲ ጉዳይ ብዘተ ምስ ዘይፍታሕ ኣብ ልዕሊ ቱርኪ እገዳ ከጽድቕ ምዃኑ ምሕባሩ ዝፍለጥ ኮይኑ፣ ብዛዕባኡ ዝመጽእ 24 መስከረም ውሳነ ከሕልፍ መደብ ኣሎ። ቱርኪ ነቲ ዘይምቅዳው ብዘተ ንምዕራፍ ቅርብቲ ከም ዘላ እኳ እንተገለጸት፣ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዕደና ባህርያዊ ጋዝ ግና ከም ዘይተቋርጾ እያ እትሕብር። በዚ ድማ እቲ ጉዳይ ብቐሊሉ ዝዓርፍ ከም ዘይመስል ምስቲ ከባቢ ቅርበት ዘለዎም ወገናት ይእምቱ። ኣባል ሃገራት ኔቶ ዝኾና ቱርክን ግሪኽን ኣብቲ ከባቢ ወተሃደራዊ ምንቅስቓሳት የሐይላ ምህላወን እዩ ዝግለጽ ዘሎ። ብሰንኪ እቲ ጉዳይ ጸጥታ ምብራቓዊ ማእከላይ ባሕሪ እናንቆልቆለ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ክኢላታት ስነ ፍልጠት ኣብ ፕላኔት ቬኑስ ንህላወ ህይወታውያን ረቋሒ ክኸውን ከም ዝኽእል ዝጠቐስዎ ጋዝ ከም ዝረኸቡ ሓቢሮም። እቶም ክኢላታት ኣብ ጽፍሒ እታ ፕላኔት ምስ ህይወታውያን ቀጥታዊ ምትሕሓዝ ዘለዎ ፎስፋይን ዝተባህለ ጋዝ ከም ዝረኸቡ እዮም ብ14 መስከረም ኣፍሊጦም። እቲ ርኽበት ኣብታ ፕላኔት ህላወ ህይወታውያን ከም ዘሎ ዘነጽር እኳ እንተዘይኮነ፣ ኣንፈት ክህብ ከም ዝኽእል ግና እቶም ክኢላታት ገሊጾም ኣለዉ። ኣብ ፕላኔት ቬኑስ ኣቐዲሙ ክስተት እሳተ ጎመራ ክህሉ ከም ዝኽእል ዝእንፍት መጽናዕታዊ ሓበሬታ ቀሪቡ ምንባሩ ጸብጻባት የረድኡ። ፕላኔት ቬኑስ ብፍላይ ኣብ መዳይ ግዝፊ ምስ ምድሪ ዘመሳስል ስነ ፍልጠታዊ ሓቅታት ከም ዘለዋ እዩ ዝጥቀስ። ብቐያሕ ፕላኔት ኣብ እትፍለጥ ማርስ ህላወ ህይወታውያን ዘእንፍት ሓያሎ መጽናዕትታት ከም ዝተኻየደ ይዝከር። ሎሚ 15 መስከረም ኣብ ሓደ ካብ ውቁባት ህንጻታት ከተማ ቤይሩት ሊባኖስ ዘጋጠመ ሓደጋ ባርዕ ኣብ ነበርቲ እታ ከተማ ቁጥዐ ፈጢሩ። እዚ ሓደጋ ባርዕ ኣብ ውሽጢ ሒደት ሳምንታት ካብታ ከተማ ዘጋጥም ዘሎ መበል ሳልሳይ ምዃኑ ዝሓበሩ ጸብጻባት፣ ዛጊት በዚ ሓደጋ እዚ ኣብ ልዕሊ ህይወት ሰብ ብዛዕባ ዝወረደ ጉድኣት ዝተዋህበ ሓበሬታ የለን። እቲ ሓደጋ ባርዕ ዝተኸስተሉ ህንጻ ብህብብቲ ዒራቓዊት ኣርክቴክት ዛሃ ሓዲድ ዝተሃንደሰ ካብ መለለዪ ከተማ ቤይሩት ምዃኑ ዝገልጹ ጸብጻባት፣ እቲ ባርዕ ሰዓታት ድሕሪ ዝወሰደ ስርሓት መጥፋእቲ ሓዊ ምሉእ ብምሉእ ኣብ ትሕቲ ቁጽጽር ከም ዝወዓለ እኳ እንተተሓበረ፣ ነበርቲ ከተማ ቤይሩት ግን እቲ ተደጋጋሚ ሓደጋታት ዝፈጠረሎም ቁጥዐ ይገልጹ ኣለዉ። ብ4 ነሓሰ ኣብ ወደብ ከተማ ቤይሩት ብዝተኸስተ ነትጉን ባርዕን ህይወት 190 ሰባት ከም ዝቐዘፈን ኣብ ልዕሊ ትሕተ ቅርጺ ብሓፈሻ መንበሪ ኣባይትን ህንጻታትን ድማ ብፍላይ ከቢድ ዕንወት ከም ዝወረደን ይዝከር። ኣብ ዝሓለፈ 10 መስከረም እውን ኣብቲ ወደብ ኣብ ዝርከብ መኸዘኒ ጎማ መካይንን ዘይትን ሓደጋ ባርዕ ተኸሲቱ ምንባሩ ይፍለጥ። ናይ መወዳእታ ዜና። ናብ ሰሜናዊ ወሽመጥ ሕቡራት መንግስታት ኣሜሪካ ገጹ ዘምርሕ ዘሎ ሳሊ ዝተሰምየ ህቦብላዊ ማዕበል ሓይሊ እናደለበ ብምምጽኡ ከቢድ ንዋታውን ኣከባብያውን ዕንወት ከየውርድ ልዑል ስግኣት ተፈጢሩ ከም ዘሎ ማዕከናት ዜና ብ15 መስከረም ኣቃሊሐን። እቲ ህቦብላዊ ማዕበል ዝፈጠሮ ኣስታት 178 ኪሎ ሜተር ኣብ ሰዓት ዝሕንበብ ህቦብላ ኣብ ወሰናስን ክፍላተ ሃገር ሚሲሲፒ፣ ኣላባማን ሉዊዚያናን ከም ዘጋጠመ ዝሓበሩ ጸብጻባት፣ ኣብተን ግዝኣታት ህጹጽ ናይ እዋን ሓደጋ መጠንቀቕታ ከም ዝተኣወጀ ኣፍሊጦም። ከም ቅድመ ኩነት ድማ ኣብተን ክፍላተ ሃገር ትካላት ትምህርቲ፣ ኣብ ገማግም ዝርከብ መዘናግዒታትን ንጥፈታት ዕደና ነዳድን ክዕጾ ከም ዝተወሰነ ተሓቢሩ። ብሚልዮናት ዝቑጸሩ ነበርቲ ናይቲ ተኣፋፊ ዝበሃል ከባቢታት ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ ከም ዘሎ እውን ተገሊጹ። እቲ ህቦብላዊ ማዕበል ብተወሳኺ ልዕሊ 610 ሚሊ ሜተር ዝናብ ከስዕብ፣ ብኡ ዝተደፍአ ማዕበል ባሕሪ ድማ ኣብ ወሰናስን እተን ብኣሉታ ክጽለዋ ከም ዝኽእላ ዝግመታ ዘለዋ ክፍላተ ሃገር ዕልቕልቕን ካልእ ምስኡ ዝተኣሳሰር ሓደጋታትን ከስዕብ ከም ዝኽእል ትንቢታት ኩነታት ኣየር የነጽር። ህቦብላዊ ማዕበል ሳሊ ኣብዚ ዓመት ካብ ኣትላንቲካዊ ውቅያኖስ ዝተበገሰ መበል 18 ማዕበል ምዃኑ ዝሕብሩ ጸብጻባት፣ ንወሰናስን ሕቡራት መንግስታት ኣሜሪካ ብምብጻሕ ዕንወት ዘውረደ መበል ሻምናይ ክኸውን ከም ዝኽእል የረድኡ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ምሳና ብምጽናሕኩም ኣመስግን። ብወገነይ ብሩኽ ለይቲ።